سلام كبرات تختاتلتي داسني اكسترا نحجاب استدالو علتاو زيناتات اب تግራይ ዘሎ ጾታው ዓመጽ አመልኪቱ ዝተዘርግሐ ጸብጻብ ኣብ መንጎ ሱዳን ኢትዮጵያን ዝተኻየደ ሓድሽ ግጭት ሩሲያ ኣብ ኤርትራ መደበር ክህልዋ ኤርትራ ተቃውሞ ከም ዘይብላ መግላጹ ኢራንን ሃገራት ወሽመጥ ዓረብን ኣብ ቀርና አፍሪቃ ዝገብርኦ ዘለዋ መትፍናን ቻይና ንማዕከን ዜና ቢቢሲ ካብ ሃገራ መእጋዳን ካልእን ዝድህስስ ዜናታት ሒዘልኩም መጽለኹ ኣብዛ ቻነል ድማ ናይ ወተት ተኸታተልቲ ንምዃን ሰብስክራይብ ክትገብሩ ብኽብሪ ይዕድመኩም ኮሚሽን ሰብአዊ መሰላት ኢትዮጵያ ኣብ ዘውጽኦ መግለጺ ኣብ ክልል ትግራይ ኣብ ዝሓለፈ ክልተ ኣዋርሕ ጥራይ 108 ጥርዓናት ጾታዊ ዓመጽ ናብ መደበራት ጥዕና ከም ዝቐረበ ገሊጹ እቲ ኮሚሽን ኣብ መቐለ ካብ ዘለዉ ሰብ ሞያ ጥዕናን ካብ ቤት ጽሕፈት ጥዕና ግዝያዊ ምምሕዳር ክልል ትግራይን ዝረኸቦ ሓበሬታ ምርኮስ ብምግባር ኣብ ዝሓለፈ ክልተ ኣዋርሕ ኣብ ሆስፒታል መቐለ 52 ሆስፒታል ዓይደር 27 ሆስፒታል ዓዲግራት 22 ከምኡ ድማ ኣብ ሆስፒታል ወቕሮ 7 ብሓፈሻ 108 ጾታዊ ዓመጻት ዝተፈጸመ ደቂ ኣንስትዮ ሕክምናዊ ሓገዛት ክረኽባ ናብ መደበራት ጥዕና ከም ዝመጻ ሓቢሩ እቲ ኮሚሽን ኣብ መግለጺኡ እተን ጾታዊ ዓመጽ ዘጋጠመ ደቂ ኣንስትዮ ናብ መደበር ፖሊስን መደበር ጥዕናን ከይደን ጥርዓነን ከስማዓሉ ዝኽእላ ቦታታት ኣብ ገለ ከባቢታት ስለ ዝዓነወ እቲ ትኽክለኛ ብዝሒ ጾታዊ ዓመጽ ካብ ዝተገሊጹ ዘሎ ክዛይድ ከም ዝኽእል ይግመት ኢሉ ኣብ ክልል ትግራይ ኣብዚ እዋን ሰዓታት እቶ ተኣዊጁ ብምህላው ጾታዊ ዓመጽ ዘጋጠመ ደቂ ኣንስትዮ ሕክምናዊ ረድኤት ኣብ ግዚኡ ንኸይረኽባ ዕንቅፋት ኮይኑ ምህላው እቲ ኮሚሽን ገሊጹ አሞንጎ ሱዳን ኢትዮጵያን ዘሎ ግጭት ገና ቀጻሊ ዘሎ ይባሃሉ ኣብ ዘሎ ግዜ አሞንጎ ዘን ሃገራት ሕጂውን ኣስታት 8 ሰዓታት ዝጸንሐ ውግእ ከም ዝተኻየደ ተገሊጹ ማዕከና ዜና ሱዳን ኣውጽኖ ዘለዋ መግለጺ ከም ዝሕብሮ ኣብ ዞባ ገዳርፍ ኣብቲ ኣልፈሸቃ ዝበሃል ከባቢ ሱዳን ገና ናተይ እትብሎ ዘላ ቦታታት ንምሓዝ ኣብ ዘናይ 8 ሰዓታት ኩናት ዝኣተወት ኮይና ካብቲ መሬተይ እትብሎ ኸኣ ሕጂ 50,000 ኣክረስ ዝበጽሕ መሬት ኣምሊሳ ከም ዘላ ተገሊጹ በጀካዚ ሰራዊት ሱዳን ኣብ ሓደ አቡ ጥዮር ዝበሃል ከባቢ ኣብ ክልል ኣየር ሃገሮም ዝኣተወት ናይ ኢትዮጵያ ሰብ ኣልቦ ነፋሪት ወይ ድማ ድሮን ከም ዘውደቁ ተገሊጹሎ በጀካዚ ናይ ሰብ ኣልቦ ነፋሪት ምውዳቕ ከኣ መንጎ ሰራዊት እተን ክልተ ሃገራት ዝተገብረ ግጭት ከቢድ ብረት ኣብ ጥቕሚ ከም ዝወዓለ ተገሊጹ ዝርከብ ከም ዝፍለጥ ነዚ ኣብ መንጎ ሱዳን ኢትዮጵያን ዘሎ ናይ ዶብ ግጭት ንምፍታሕ ሕብረት ኤውሮጳ በሚኒስትር ወጻኢ ጉዳያት ፊንላንድ ፓካ ሃቪስቶ ዝተመርሐ ልኡኽ ናብ ዘን ክልተ ሃገራት ዘለኣኸ ኮይኑ ሱዳን ከኣ ኢትዮጵያ ምስ ኤርትራ በቲ ናይ 1902 ውዕላት ዶብ ሓንፂፃ ከንሳ ንዓና ናይ መግዛእታዊ ዶብ ይምባላ ኣይንቕበሎን ኢና መሬትና ከኣ ኩሉ ክንምልስ ኢና ብምባል ኣብዚ ጉዳይ መንጎኛ ከም ዘየድልን መሬታ ከኣ ከተመለስ ከም ዝኾነትን እያ ገሊጻ ትርከብ روسيا بإرترا لوجستيكاو مدبر كهلوا إرترا تقاوم كم زي بلا أمباسادر إرترا بروسيا زخونة بيتروس أجاي حبيرو أتي أمباسادر مسمع كان زينا سبوتنيك أبز جبرك على محتت بزعبتك قد محج روسيا ناب إرترا غريباتو زنبرت أب إرترا لوجستيكاو معسكر كتكل زبل حسب حتى أبز غربلو نسو أب تملسو أتي حتى زغربلو جزية أب تأخيبا كم زنبرة بدحر إجنات حتى أب كال أي جزية كم زي قربة كم دم أب جبر كم زي وعلى دحر متكاس تقدين خلتي أنها هاجرات يربح اندحر كوينو إيرترا ناي روسيا مدبر أمريكا كله تقاوم كام زي بالله قليصو نسو وسيخو قدم حج روسيا مس إيرترا أو تهدراو تكنيكا ومداي تسرح نيرا بجكو خا حنتناي ورق عدنا تكار روسياون أب إيرترا نيرايا زخلقن تزازيميو بحججن إيرترا مس روسيا كتسرح سأقام يبلان كبليو روسيا بإيرترا مدبر كهلوا تقاوم كام زي بالله قليصو زركب كم ذكر منستر وصاي قدايات روسيا زخونة سيرجي لافروف أب كل التشحن 10 شومنتن هاغورو اب إيرترا مدبر كهلوا دليت كم زلوا غليص ينيرو حجخ كم قالات نايزي امباسادر إيرترا ات لوجستيكاو معسكر كتكل تقاومه كم زي بلا تزاريبي زركب كاليت امباسادر بزعباتي اب تግራይ ዘሎ ኩናት በዝምልከት አሜሪካን ወታደራት ኤርትራ ካብ ትክልል ክወጽ ምሕታታ አመልኪቶ ኣብ ዝሃቦ መልሲ ኣብቲ ውግእ ወታደራት ኤርትራ ኣይኣተውን እንድሕር ወታደራት ኤርትራ ኣትዮም ዝብሉ ኮይኖም ከኣ ውጹ ክትብል ትኽእል ሃገር ኢትዮጵያ ጥራያ እዚ ጉዳይ ከኣ ንኽልጥኤን ሃገራት ይዝምልከት አሜሪካ ከኣ ናይ ቀድሚ ሕጂ ፖሊስታታት ደጊማ ብልዕሊና ጸቕጥ ንምውራድያ ከምኡ ትገብር ዘላ ክብል እዩ ንናይ አሜሪካ ጻውዒት ነቒፉ ዘሎ كاب قرن أفريقيا كأيح بحر الزفلين هجرات وشمت عرب اتيام منجو انزل هلخ
ኣብ ቀርኒ ኣፍሪቃውን የስፋሕፍሕኦ ከም ዘለዋ ሓንቲ ዚ ኢኮኖሚስት እትበሃል ማዕከና ውፅኣታ ኣብ ዘላ ትንተና ሓቢራ እታ ማዕከና መግለፂያ ኣብ ዝሓለፈ ቀረባ እዋናት ኢትዮጵያ ኣብ ኤምባሲ ኢማራት ዓረብ ኣብ ኣዲስ ኣበባ ከጥቅዑ መደብ ነይርዎም ዝበለቶም ውልቀ ሰባት ከም ዝሓዘት ኣብ ዘፍለጠትሉ እዋን ይዕንቲ ብዙሓት ወገናት ናብቲ ኣብ ወሽመጥ ዓረብ ዘሎ ህልኽ ከም ዘተኮረ ምዞም ኣብ ኣዲስ ኣበባ ዝተታሕዙ ኣብ ልዕሊ ኤምባሲ ኢማራት ግብረ ሽበራዊ መጥቃዕቲ ክገብሩ ዝሓሰቡ ጥርጥራት ብዝተሓዝ ድማ ኣብ ሽወደንውን ሓደ ሽወደናውን ሓደ ኤርትራውን ምዝ ጉዳይ ብዝተሓዝ ኣብ ትሕቲ ቀይደ ከም ዝኣተውን ትካላት ስለያ ሃገራት ምዕራብ ከኣ ነቲ ጉዳይ ምስ ኢራን ከም ዘተሓሓዙ እያ ገሊፃ ዘላ በጀካዚ ሃገረ ኢራን ቀርኒ ኣፍሪቃ አንጻር ዕላማታት እስራኤል ኣሜሪካን ሃገራት ወሽመጥ ዓረብን ስርሒታት እትገብረሉ ሜዳ ንምግባሩ ክትነጥፍ ከም ዝጸንሐት ናብ የመንን ሶማልን ከኣ ኣጽዋር ብዝተፈላለየ መንገዲ ከተሰጋግር ከም ዝጸንሐት ክትሕብርን ከላ አልሸባብ ዝበሃሉ ግብረ ሽበራውያን ዕጡቃት ከኣ ኣብ ሓደ እዋን ሒዞሞ ዝነበሩ ኣጽዋር ኣብ ኢራንን ሰሜን ኮርያን ዝተሰርሐ ከም ዝኾነ ከም ዝተረጋገጸ እያ ሓቢራ በጀካዚ ድማ ብካልእ ሸነኽ ሕቡራት ኢማራት ዓረብ ነሰራዊት ሶማል ክትዕልም ጀሚራ ድሕር مصنح دحرتي مسقطر زغاطم مفحفح سومال مسقطر ركبا سلازي قارصت انفتا ناب سومالي لاند كم زغبرت كوم دما بإرترا مدبرات كفيتا ابلعل إرترا اغدانا يصوار طرا ياب زنبرلو غزي خا نعو طحيسا اصوار ناب إرترا كم زاتوت يا غليصا اذا معكن وسيخه ابقرنا افريقيا بجكا هاجرات وشمت عرب اكل ماكلاي مبراق زخونت اسرائيل ون ابقرنا افريقيا اب إرترا مستيراو ناي سلايا مدبر كم زلوا يغلص يختبل صبصيبا كم زفلت اسرائيل إيران ኣብ ጊዜ ዑመር አልበሺር በመንገድ ባብ ኤልመንደብ ጌራ በመንገድ ቀያሕ ባሕሪ በሱዳን ናብ ቃዛ ዝመጽ አጽዋር ንምዕጋት ብዙሕ ጻዕርታት ክትገብር ያጸኒሓ በዝኻ ኣብዚ እዋን ቀርኒ ኣፍሪቃ ሃገራት ወሽመጥ ዓረብ እስራኤልን ኢራንን ምትፍናን ዝገብራሉ ዞባ ኮይኑ ከም ዘሎ ድሕሪ ምሕባር ኣብዚ እዋን ኣብ ኢትዮጵያ ዘሎ ኩነታት ድማ ነቲ ዝነበረ ምትእትታዋት መሊሱ ክጸልዎ ይክትብል ምንቅስቃስ ኢራን እስራኤልን ሃገራት ዓረብን ኣብ ቀርኒ ኣፍሪቃ ተንቲና ትርከብ China فنوات تلفزيون راديون BBC وورلد نيوز ابتا هاجر كي محللف اجدا BBC اب استفالاليه ጉዳያት ቻይና አመልክቱን ዘቅርቦም ጸብጸባት ክትከስስ ጸንሐት ቻይና ካብ ሐሙስ ጀሚሩ ፈነው ከቆረጽያ አዚዛቶ ዘላ BBC ነቲ ውሳነ ዘጉህ ክብል ምላሽ ይብሉ ዘሎ ኮይኑ ቻይና ከአነ ዝስጉምቲ ብሪጣንያን ንፍቃድ መንግስታዊ መደበር ቴሌቪዥን ቻይና CGTN ድሕሪ ምስራዛ ይወሲድዎ ዘሎ ትካል መቆጻር መራኸቢታት ብሪጣንያ አፈለማናይ ዝወርሒ ነቲ ስጉምቲ ኣብ ዘወሰደሉ ግዜ ስታር ቻይና ሚዲያ ዝተባሃለ ትካል በቲ CGTN ዝተዋሃበ ፍቃድ ከሰርሕ ከም ዝረኸበ አፍሊጡ ነይሩ ሃገራዊ መደበር ምምሕዳር ፊልም ቴሌቪዥን ሬድዮን ቻይና ኣብ ዘርግሖ ዜና BBC ወርልድ ኒውስ ብዛዕባ ቻይና ዘቅርቦም ጸብጸባት ንምምርሒታት ፈነወ ዝጥሕስዮም ድሕሪ ምባል ዜና ሓቀኛን ፍትሓውን ኮይኑ ንሃገራዊ ረብሓታት ቻይና ዝጎድእ ክኸውን ከም ዘይብሉ ብምግላጽ BBC ነዚ ከም ዝጣሓሰ ሓቢሩ ንዝቕጽል ሓደ ዓመት ፈነው ኣብቲ ሃገር ክቕጽል ዘቅርቦ ሕቶ ከም ዝተነጽገ ገሊጹ ይዝርከብ نحجز تدالو الزيناتات ازينيرو بكالك سب نرغب سلام نعخم